መንፈሳዊ ጥሜት፣ መንፈሳዊ ጥሜት ወይ ከዓ መንፈሳዊ ጽምኣት ዝብል ሓሳብ ከሰላስል ነይረ። ብዙሕ እዋን መንፈሳዊ ጽምኣት ክበሃል ከሎ ብኔጌቲቭ ጥራይ ኢና ንሓስቦ። ፖዚቲቭ ከኣ ኣለዎ፣ ጽቡቕ ኣወንታዊ ነገር ከኣ ኣለዎ። ብርግጽ ድርቀት እኳ ጽቡቕ ኣይኮነን፣ ግን እቲ ድርቀት ፖዚቲቭ ክኸውን ከሎ ግን ስታይ ኣለዎ ማለት እዩ። ኣወንታ ክኸውን ከሎ ጽቡቕ ነገር ኣለዎ። በዛ ሓሳብ እየ ሎማዓንቲ ከካፍለኩም። ብዙሕ ኣብ ሓሳብ ይመላለስ ነይሩ፣ ግን እዚ ኣብ ልበይ ብዙሕ ግዜ ስለ ዝጸንሐ ነዚ ከካፍለኩም መሪጸ ኣለኹ። ፍሉጥ ጥቕሳት ክንብሎ ዮሃንስ 3:37፣ ብሽም የሱስ ከምኡ በታ ዳሕረወይቲ ዓባይ መዓልቲ በዓል የሱስ ደው ኢሉ፣ መዓልቲ በዓል የሱስ ደው ኢሉ ጨደረ፣ በለ እውን፣ "ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን፣ እቲ ጽሑፍ ከም ዝበለ፣ ካብ ከብዱ ሩባታት ማይ ህይወት ክውሕዝ እዩ" ይብለና ማለት እዩ። እንታይ ኢሉ? "ዝጸምአ እንተሎ" ኢሉ። ሕጂ ብዛዕባ መንፈስ ቅዱስ ኣይኮንኩን ዝዛረብ፣ ግን "ዝጸምአ እንተሎ" ትብል ሓሳብ እየ ሒዘ ማለት እዩ። "ዝጸምአ እንተሎ ይምጻእ እሞ ከምኡ ይስተ" ኢሉ። ኣብ ካልእ ጽሑፋት እውን ከምኡ ዝመስል ኣሎ። ኣብዚ እንታይ ንርኢ? ኣብታ ዳሕረወይቲ ዓባይ መዓልቲ በዓል ዝብላ ዘሎ፣ ኣብ እስራኤል ሰለስተ ዓበይቲ በዓላት ኣለዋ፣ ክሳብ ሕጂ ዝጥቀሙለን ማለት እዩ። ሓንቲ እቲ ፋሲካ ዝበሃል፣ እቲ ካልኣይ ከኣ እዚ ፔንቴኮስት፣ ምውራድ መንፈስ ቅዱስ በዓል 50 ማለት እዩ። እታ ሳልሰይቲ ከኣ እዚኣ እያ፣ በዓል ዳስ ዝበሃል ማለት እዩ። ናይ ዳስ በዓል። ሕጂ ዝበዝሐ እዋን ኣብዚ ናይ በዓል ዳስ ሕጉሳት እዮም፣ ዕልል በሉ፣ ተሓጎሱ፣ ብልዑ፣ ስተዩ ገለ ዝብለሉ እዩ። ኣብ ሻብዓይ ወርሒ ዝበዓል ኮይኑ፣ እንዳበልዑ እንዳሰተዩ ጸጊቦም ከለዉ ገለስ ዝጸምአ እንተሎ ክብል ከሎስ እንታይ ዓይነት ዘረባ እዩ? ይገርመካ፣ በሊዖም ሰትዮም፣ ማለት ዝሕጎስሉ ኣብ ዳስ እዮም ዝቕመጡ። ክሳብ ሕጂ ከማን ኣብ እስራኤል ከም በዓል ገይሮም ኣብ ዳስ ይቕመጡ እዮም ከይዶም ማለት ናይ ኣቦታቶም ታሪኽ እናዘከሩ። ንሰለስተ መዓልቲ ንክንደይ መዓልቲ ኣይፈልጥን፣ ግን ኮፍ ይብሉ እዮም ዝዝክርዎም ማለት እዩ። ሕጂ ኣብኡ ሕጂ ይበልዑ፣ ይሰትዩ፣ ይሕጎሱ እዮም። ሕጂ ኣብታ መጨረሻ መዓልቲ ግን የሱስ እንታይ ኢሉ? "ዝጸምአ እንተሎ ናባይ ይምጻእ።" ሕጂ ይገርመካ፣ ኣነ እንዳንበብኩ ከለኹስ ገሪምኒ፣ ምሽ? እንታይ መልእኽቲ ስለ ዘለዎ እዩ። ሕጂ ዝበዝሐ እዋን እቲ ጽጋብ ወይ እቲ ገለ ናይ ኣምላኽ ነገር ኣይርእየካን እዩ። እቲ ጣዕምስ ኣይርእየካን እዩ። ሕጂ ጽቡቕ ዘለዉ እዩ ዝመስሎም። ብዛዕባ መሲሕ ክሓስቡ ከለዉ ሲ ካልእ እዮም ዝሓስቡ። እዚስ ኣይኮነን ኢሎም እዮም ዝኣምኑ ማለት ንየሱስ ክርስቶስ። እንታይ እዮም ዝሓስቡ? ካልእ ክመጽእ ወይ በቲ ናይ ስጋዊ ዓይነቶም ሓሲቦም ባዕሎም ካልኩሌት ገይሮም ካልእ እዮም ዝሓስቡ ማለት እዩ። ኢቭን ካብ ቤተልሔም ከም ዝመጸ ጽሑፍ ከሎ ካብ ገሊላ መጺኡ ኢሎም እዮም ዝኣምኑ። ካብ ገሊላ ግን መሲሕ ኣይመጽእን እዩ ኢሎም ስለ ዝሓስቡ እምበር እሱ ግን ኣብ ቤተልሔም እዩ ተወሊዱ። ሕጂ ግን እቲ ጽሑፍ ካብ ቤተልሔም ከም ዝመጽስ ግሉጽ እዩ ነይሩ። ግን ኣየስተውዐልዎን፣ ካብ ገሊላ ዝመጸ ይመስሎም ነይሩ ማለት። ግን መሲሕ እናተጸበዩ ይበልዑ ይሰትዩ ነይሩ። ስለዚ ኸዓ የሱስ እንታይ ኢሉ? "ዝጸምአ እንተሎ ናባይ ይምጻእ።" እሶምሲ ኦልሬዲስ ወላ እንዳበልዑ እንዳሰትዩስ ነቲ መንፈሳዊ ነገርስ ድሮ ኣትዮም ዘለዎ ማለት እዩ። ኢሉ ጨደረ ይብለና። ብዛዕባ መንፈስ ቅዱስ እዩ ብርግጽ። ኣብዚ ሕጂ ኣነ ከሰላስል ከለኹ ዝረኸብኮ ሰለስተ ዓይነት ጽምኣት ከም ዘሎ ርእየ ኣለኹ ማለት እዩ። ካብኣተን እተን ክልተ ኔጌቲቭ እየን፣ እታ ሓንቲ ግን ኣወንታዊ እያ ማለት እዩ። እተን ክልተ ኔጌቲቭ ክንብለን ከለና ከመይ ማለት እዩ? ንኣብነት ኣብዚ ቁሩብ ጽሒፈ ኣለኹ ከም በልኩም እየ። ሕጂ እዚ መንፈሳዊ ጽምኣት ክንብል ከለና መንፈሳዊ ጥሜት ከኣ እናሓሰብና ንኺድ ማለት እዩ። ብጀካ እቲ ድስተ ድብላዕ ከኣ፣ ድብላዕን ድስተ እንዳሓሰብና ንኺድ። ብዛዕባ ድስተ ጥራይ ኣይኮነን። ድስተ ኣገዳሲ፣ ድብላዕ ከኣ ኣገዳሲ ማለት እዩ። ብኻልእ ኣዘራርባ ቃል እግዚኣብሔርን መንፈስ ቅዱስን እየ ዝዛረብ ዘለኹ ማለት እዩ። እዞም ሓደ ዓይነት እንታይ እዮም? ወላ ከማን ከም ዘድልዮም ኣይፈልጡን እዮም። እቶም እንታይ ኣሉታ ኢሎም ኣብ ክልተ መቒሎም ዘለዉ፣ እቶም ክልተ ክንዝርዝሮም ከለና ከም ዘድልዮም ከማን ኣይፈልጡን እዮም ማለት እዩ። ዋላ ሓንቲ እዚ መንፈሳዊ ነገር ገለ ከም ዘድልዮምስ ኣይፈልጡን እዮም። ኦልሬዲስ ሒዞሞ ዘለውስ እኹል እዩ ኢሎም ዝኣምኑ ክኾኑ ከለዉ፣ እቶም ካልኦት ግን እንታይ ዓይነት እዮም? እቶም ካልኣይ ናይ ኣሉታ ዝበልናዮም ከኣ ትክሳይ ዘለዎም ማለት እዩ። ጽጋብ ዘለዎም፣ ትዕቢት ዘለዎም፣ እኹል እዩ ገለ ዝብሉ እዮም ማለት እዩ። ምሻለ ስላ በቃ እዚ እኹል እዩ፣ ከምዚ እስራኤላውያን ዓይነት ማለት እዩ። ነዚ ሓሳብ ክኾነልና ዮሃንስ 4 ከይድና ንንብቦ ብዛዕባ ሓንቲ ሰበይቲ ዝተዛረበ ጽሑፍ ኣሎ፣ ንፈልጦ ኢና ኢንፋክት። ዮሃንስ 4 እንድሕር ርኢና ብዛዕባ እታ ሳምራዊት ሰበይቲ ኣብኡ እንታይ ኢላ፣ ናይታ ሰበይቲ ታሪኽ እንድሕር ርኢናዮ ከምቲ እቲ ጽሑፍ ተጻሒፉ ዘሎ እንታይ እዩ ጽቡቕ፣ እቲ ውጽኢት እቲ ደላቶሲ ውጽኢት ናይቲ መንፈሳዊ ድርቀት ወይ ነቲ ትኽክል ዝኾነ ህይወት ስለ ዘይረኸበቶ እያ። እቲ ትነብሮ ናብራ ወይ ከዓ እቲ ገልጠምጠም ትብሎ ዝነበረት ናብራ ሓደ ካብቲ ውጽኢት ምስ ኣምላኽ ዘለዋ ወይ ከዓ ናይ ኣምላኽ ጌጋ ርድኢት ዘለዋ ስለ ዝኾነት እያ ማለት እዩ። ምኽንያቱ ኣብቲ ዝርርብ ንሪኦ ነስተውዕሎ ንኽእል ኢና። ንኣብነት፣ ሓንቲ ከነንብብ ካብ ቁጽሪ እንታይ ንኣብነት፣ ትብሎ፣ ኣብቲ ዒላ ያዕቆብ ስለ ዝተራኸቡ ካብቲ ያዕቆብ ንዮሴፍ ዝሃቦ ትዓቢ ዲኻ ኢላ በቲ ስጋዊ ዓይኒ ትሪኦ ኣላ ማለት እዩ። ካብኡ ዶ ትዓቢ ኢኻ ኢላ ትዛረቦ ኣላ። ሕጂ ትኽክል ዝኾነ፣ እቲ ናይ ህይወት ምንጪ ዝኾነስ ኣይፈለጠቶን ኣላ። እንታይ ጥራይ ትፈልጥሳ ናይ ያዕቆብ ዓሌት ምዃና፣ ናይ ኣቦታትና ጊፍት እዩ ኢላ ስለ ትኣምን ማለት እዩ። ናይ ኣቦታትና ውህበት፣ ናይ ኣቦይ ውህበት እንድዩ። ካብኦም ዶ ትዓቢ ኢኻ? ምኽንያቱ ያዕቆብ ኣብ ታሪኽ ናይ እስራኤል ትፈልጡ ኢኹም፣ ዓብዪ ሽም ዘለዎ እስራኤል ንባዕሉ እዩ ነው። ሕጂ ከምኡ እያ ትብሎ፣ ዮሴፍ ከዓ ከምኡ። ሕጂ ምስኦም እያ ተወዳድሮ ዘላ ነቲ ምንጪ። ሕጂ እንታይ ትኸውን ኣላ ማለት ትፈልጦ ነገር የብላ፣ ኣይፈለጠቶን ነቲ ምንጪ ህይወት ወይ ከዓ ነቲ ፈልፋሊ ህይወት ማለት ነው፣ ፈልፋሊ ማይ ህይወት። ብድሕሪኡ እውን እንታይ ኢላ ትዛረቦ ካብቲ ከነንብቦ ከለና ንኣብነት፣ በቲ ስጋዊ ኣዘራርባ ትዛረቦ ማይ ሃበኒ ከይጸምእ ትብሎ ማለት እዩ። ኖርማል ማይ መሲልዋ፣ እሱ ግን እቲ ሓቂ ሽዑ ቀይርዎ፣ እቲ ኣርእስቲ ማለት ናብ መንፈሳዊ ነገር ቀይርዎ። ካብ ዝሰተየ ዘበለ ኩሉ ይጸምእ እዩ ኢሉ ቀይሮ ከሎ ንርኢ ማለት እዩ። ሕጂ ቁሩብ እንታይ ትረክብ ኣላ? ቁሩብ ብርሃን ትረክብ ኣላ ማለት እዩ። ሕጂ እዛ ሰብ እዚኣ ካብ መጀመርቱ ኣይትፈልጥን ነይራ እምበር እንተትፈልጦ ነይራስ ቁሩብ፣ እንታይ ይበሃል ምገበረት ነይራ። ስለዚ፣ ሽዑ በብቁሩብተይ በብቁሩብተይ እቲ ብርሃን ኣብሪህላ ማለት እዩ። ግን፣ እንታይ ስቲል ኣለዋ? ካብቲ ዝተዘራረበትሉ ሓንቲ ብዛዕባ ኣምልኾ ትዛረቦ ነይራ። እዚ ኸዓ ዘገርም ነገር። እንታይ ትዛረቦ ነይራ? እስኻትኩም ኣብ ከምዚኦም ትሰግዱ፣ ንሕና ግን ኣብ ከምዚ። ምሽ ኣሎ እቲ ናይ ሃይማኖት ነገርስ ኣሎ። ገና እቲ ምንጪ ዘይረኸበቶ፣ እቲ ህይወት ዘይረኸበቶ ከላስ ብዛዕባ ኣምልኾ ትዛረቦ፣ በቃ ኣብዚ ኢና ክንሰግድ ዝግብኣና፣ ኣብዚ ኢላስ እንታይ ትገብሮ ኣላ? ስቲል ትካትዖ ኣላ ማለት እዩ። ግን ብህይወት ደረጃ ክንሪኣ ከለና ከ፣ ዜሮ እያ ደላ ማለት እዩ፣ ባዶ እያ ደላ። ግን ኣብ መጨረሻ እቲ ብርሃን ሰብረሀላ፣ መሊሳ እውን መሲሕ ክመጽእ እዩ፣ እሱ ክነግረና እዩ ኢላቶ ማለት እዩ። ሕጂ ኣብዚ እንታይ ዝርደአና? ስቲል ብርሃን ከም ዘይብላ፣ መሲሕ ዝበሃል ካልእ ከም ዝመጽእ እያ ትሓስብ ዘላ ማለት እዩ። እምበር፣ መሲሕ ምዃኑ ምስ ነገራ ተለዊጡ እዩ ነገር ማለት እዩ። እሱ ምዃኑ፣ ምስ ነገራ ተለዊጡ። ሕጂ ኣብዚ እንታይ ኣስተውዒልና ኣለና? ፍልጠት ዘይብሎም ወይ ከዓ ትኽክል ብርሃን ዘይብላ ግን ድርቕቲ ጽምኣት ግን ዘለዋ ማለት እዩ። ብፍላይ ኣብቲ ህይወታ ዝተገልጸ ማለት እዩ። ጽምእቲ ምዃናስ፣ ተርእያ ኢኻ ብዙሕ፣ ሓሙሽተ ሰብኡት ስለ ዘይዓገበት ብዙሕ ነገራት ገልጠምጠም ኢላ ማለት እዩ። ናይቲ ናይ ስጋ ነገር። እቲ ካልኣይ ከዓ እዚኦም ከዓ እስራኤላውያን እዮም። ንኣብነት ኣብ ኢሳያስ ከይድና እንድሕር ርኢና ቅድሚ ኢሳያስ ኤርምያስ 2 እሞ ከይድና ነንብቦ። ትንቢት ኤርምያስ 2፣ ኤርምያስ 2:13 መን ኣሎ ዝረኸቦ? ህዝበይ ክልተ ክፉእ ገይሩ፣ ንዓይ ንፈልፋሊ ማይ ህይወት ሓዲጎምኒ፣ ንርእሶም ከኣ ሓጽብታት ማይ ዘየዕቁር ነቓዕ ሓጽብታት ኲዒቶም እዮም እሞ፣ ኣቱም ሰማያት በዚ ተገረሙ፣ ሰንብዱ፣ ኣዚኹም እውን ራዕራዕ በሉ ይብል እግዚኣብሔር። ሕጂ ኣብዚ እቲ ቀንዲ ሓቂ ወይ ውድቀት ናይ እስራኤል፣ ክልተ ክፉእ ነገር ገይሩ ኢሉ። ቀዳማይ፣ እታ ተቐዳሚት እንታይ ገይሮም? ነቲ ፈልፋሊ ህይወት ማይ ሓዲጎሞ። ስቕ ተትብሎ ከማን ናይ ባዕሎም ሓጽቢ ኸኣ ገይሮም ሽዑ። እዚአን እየን እተን ክልተ ማለት እዩ። ሕጂ ናይ ባዕሎም ኣምላኽ ወይ ከዓ ምሽ ቃል ኣምላኽ ከምኡ ይብል፣ ናትኩም ኣማልኽቲ ኣይትግበሩ። ናይ ሓሶት ኣምላኽ ወይ ከዓ ዘዕግቦም ንዖም ገይሮም ማለት እዩ። ብናቶም መዐቀኒ ኣይቁጥዖም፣ ኣጆኻ ጥራይ ዝብሎም ማለት እዩ። ከምኡ ንኣብነት መዘናኻ ዝዓይነቱ ማለት እዩ። ሕጂ እቲ ቀንዲ ግን እንታይ ካብቲ ምንጪ ስለ ዝረሓቑ፣ ካብቲ ምንጪ ህይወት ካብቲ ምንጪ ፈልፋሊ ህይወት ርሒቖም ሲ እዚ ገይሮም። ሕጂ ዝገርም ነገር ግን እስራኤላውያን ይፈልጡ እዮም። ብዙሕ ግዜ ነቢያት መጺኦም ተዛሪቦሞም እዮም። ናይ ኤርምያስ፣ መን ኣሎ ኤርምያስ ዘንብብ ዘሎ ሕጂ? ገርመካ፣ ጎይታ ክዛረብ ዝጸንሐ ኣብኡ ዝዛረበካ ኣለዎ ማለት እዩ። ኢየሱስ ጎይታ እዩ። ኣብ ኤርምያስ ዘገርም ነገር ኣሎ። ብሓቂ ናይ ኤርምያስ ብሉይ ኪዳን ዕጽውጽው ወላ ዝበለ እንተመሰለ፣ ግን ብዙሕ መልእኽቲ ናይ ሓድሽ ኪዳን ኣለዎ። ብዙሕ ግሉጽ ዝኾነ ኣለዎ ማለት እዩ። ሕጂ ኣብ ኤርምያስ ብዙሕ ግዜ ኣቐዲሙ ይነግሮም ነይሩ እዩ። ንኣብነት ሜሪ ምጽኣታ ዝጸንሐት ቃል ንባዕሉ ሓደ ኤርምያስ ተዛረቦ እዩ። እንታይ እዩ ሕጂ ኣብኡ? እስቲሲ ኣብ ኣቐዲሙስ ይሕብሮም ነይሩ እዩ እግዚኣብሔር። ከምዚ ክገብርዎ ዘለዎ ነገራት ወይ ከዓ ክምርሕዎ ዘለዎ ነገራት ይነግሮም ነይሩ። ግን እሶም እንታይ ኮይኖም? በቃ ሸለል ኢሎሞ ማለት እዩ። ሽዑ ናብ ባርነት ወይ ከዓ ናብ ጥፍኣት ከይዶም። ሕጂ እዚ ንትምህርትና ዝተዋህበ እዩ ማለት እዩ። ሕጂ ካብዚ እንታይ ኢና ንምሃር? ማለት ዘይተዛረቦም እንተትኸውን እኳ ዋላ ሓንቲ ክትብል ትኽእል፣ ግን ብዙሕ ግዜ ይዛረቦም ነይሩ። ብዙሕ ግዜ ነቢያት ይሰድድ ገለ፣ ኢየሱስ ክርስቶስ ከማን ከምኡ ኢሉ፣ ብዙሕ ግዜ ክእክበኩም ደልየ ግን ቀቲልኩሞም፣ ነቢያተይሲ ቀቲልኩሞም እንዳበለ ይዛረብ። ሕጂ ብዙሕ ግዜ እንዳተዛረበካ ከለኻ ደይምስማዕ ንባዕሉ ጥፍኣት እዩ ማለት እዩ። ሕጂ ኣብዚ እንታይ ኢኻ ተስተውዕል? ንኽትምለስ ቀሊል ዝገብሮ ናትካ ሓጽቢ ዘይምግባር እዩ። ሓጽቢ እንድሕር ጌርካላ ማለት ናትካ ኣምላኽ እንድሕር ጌርካላ ራይት ስለ ኢልካ ትኣምን ወይ ከዓ እዚ የዋፀኒ ኢልካ ተትኣምን ክትምለስ ዘሎ ተኽእሎ ጸቢብ እዩ። እንድሕር ኒውትራል ኮይንካ ጸኒሕካ ግን ተኽእሎ ኣሎ ናይ ምምላስ። ምኽንያቱ ኦይ ኢልካስ ምልስ ትብል ትኽእል ኢኻ ማለት እዩ። ሕጂ ኣብዚ እንታይ ኢና ንምሃር? ከምታ ሳምራዊት ሰበይቲ ደይኮነት፣ እዚኦምስ እንዳፈለጡ ብሰንኪ ትዕቢቶም፣ ብሰንኪ ዘይምምላሶም እዮም ድርቀት ዘጋጥሞም ነይሩ ወይ ከዓ ጥፍኣት ዘጋጥሞም ነይሩ ማለት እዩ። ሕጂ ገለ ካብቲ ጥቕስታት እንድሕር ኣንቢብና፣ ብዙሕ ግዜ ካብ ተዛረቦም ኢሳያስ እንድሕር 55 ኬድና እንድሕር ኢና ክትርደአና ትኽእል እያ። ኢሳያስ 55 ካብ 1 ኬድና ነንብቦ። ኣቱም ጽሙኣት ኩልኻትኩም ናብ ማይ ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተጥፍኡሉ ስለምንታይ? ተጠንቂቕኩም ስምዑኒ፣ ነቲ ዝጸበቐ ኸኣ ብልዑ፣ ነፍስኹም እውን ብጣዕሚ ባህ ክብላ እዩ። እዝንኹም ናባይ ጽልዉ እሞ ናባይ ንዑ፣ ስምዑ፣ ነፍስኹም ድማ ብህይወት ክትነብር እያ። ኣነ ነቲ ንዳዊት ዘተስፈኽዎ ነባሪ ጸጋ ዘለኣለማዊ ኪዳን ምሳኻትኩም ክኣቱ እየ ኢሉ ማለት እዩ። ስቲል እስራኤል ክትጠፍእ ስለ ዘይብላ እንታይ ኣለዋ? ተረፍ ኣለዋ። ብዙሓት እዮም ጠፊኦም። ሕጂ ዝተመለሱ ኣለዉ፣ ግን ዝተመለሱ ዶ በዝሑ? ዝጠፍኡ እንተኢልና ዝጠፍኡ እዮም በዝሑ ማለት እዩ። ሕጂ ነቶም ተረፍ ግን መሊስዎም ማለት እዩ። ምኽንያቱ ክቕጽል ስለ ዘለዎ እቲ ጀነሬሽን፣ እቲ ኢየሱስ ክርስቶስ ክመጽእ ስለ ዘለዎ እቶም ተረፍ እዮም ዝምለሱ። ስለዚ ኣብዚ እንታይ ኢሉ ኣሎ? ተመለሱ ናባይ። ሕጂ እቲ ሰሚዑ ዝምለስ ውሑድ እዩ፣ ግን ኣብቲ ታሪኽ እንድሕር ኬድና ርኢናዮ ኩሉ እቲ ዝተመለሰስ ውሑድ እዩ ማለት እዩ። ሕጂ ኣብዚ እንታይ ኢና ንርኢ? ሓደ ብጥርሑ እዩ። ዝገርመኩም፣ ናብ እግዚኣብሔር ምምላስ ብዙሕ ጻዕሪ ዘድልዮ ኣይኮነን። ወይ ናብ ጣዖት ምኻድ ብዙሕ እዩ ዘኽፍለካ። ናብ እግዚኣብሔር ምምላስ ግን ዋላ ሓንቲ ትኸፍሎ ነገር የለን። ምምላስ ጥራይ ዘድልየካ ማለት እዩ። እንታይ እዩ ክገብሩ ዘለዎም? ሓደ ሕጂ ንኣብነት ናይ ክልቲኦም ሪዛልት ክንሪኦም፣ ክልተ ኔጌቲቭ ምሽ ኣምፅእ ኣሎ። ናይታ ሳምራዊት ሰበይቲ፣ ናይዞም እስራኤላውያን ምሽ ኢሎም እንታይ እዮም ክገብሩ ዘለዎም? ንሕና እቲኣ ብርሃን ጥራይ ክትረክብ ዘለዋ፣ ሓቂ ጥራይ ክትረክብ ዘለዋ። ዛትስ ዋይ እንታይ ኢልዋ? ብመንፈስን ብሓቅን ክትሰግዲ ይግበአኪ ኢልዋ። ክሰግዱ ይግበኦም፣ እታ መዓልቲ ከም ሕጂ ኢልዋ። ሕጂ እታ ሕጂ እያ ንባዕላ ሓደ መልእኽቲ እዩ። እቲ ሕጂ እዩ ዝብሎ እሳ እንታይ ትብል? ብዛዕባ መጻኢ ትዛረብ፣ ብዛዕባ ዝሓለፈ ከዓ ትዛረብ። ኣቦታትና ትብል፣ ኣብዚ ሰገዱ ትብል፣ ነቦና ዝተዋህቦ ፓስት ቴንስ እያ ትዛረብ ዘላ፣ ዝሓለፈ። መሊሳ ከዓ መጻኢ። ጎይታ ግን ብዛዕባ ሕጂ እዩ ይዛረብ። እሱ ከዓ ኖ፣ ከምቲ ትበሊ ሕጂ ይብላ ማለት እዩ። ኣብዛ እዋን እዚኣ እውን ጎይታ ዝዛረበና ኣሎ። ፕላን ክገብር ንኽእል ኢና። ኣነስ ኢንፋክት መንፈሳዊ ድኻም ንኩላህና ከጋጥመና ይኽእል። መንፈሳዊ ጽምኣት ድርቀት ክህልወና ይኽእል እዩ። ግን እቲ ምምላስ ጽባሕ ኣይኮነ፣ ሎሚ ኣይኮነ፣ ወይ፣ I mean፣ ብዛዕባ ብታሪኽካ ምንባር ኣይኮነ። ሕጂ ኣብዛ ሰዓት እዚኣ ብልበይ ክምለስ ይኽእል እየ ማለት እዩ። ናብ ትኽክል ቦታይ ክምለስ ይኽእል እየ። ምኽንያቱ እግዚኣብሔር ስቕ ኢሉ ኣይኮነን ዘምጽኦ። ኩላህናስ ናብቲ ትኽክል ዝኾነ፣ እቲ ኣብ ቦትኡ ዘሎ ኣብ ቦትኡ። ምኽንያቱ ኩላህና ክንኮን ኣይንኽእልን፣ ግን እግዚኣብሔር ግን ይዛረብ እዩ ማለት እዩ። ናይዞም ደቂ እስራኤል ከኣ ልክዕ ከምኡ ክምለሱ ጥራይ እዩ ዘለዎም ማለት እዩ። ንኣብነት ኣብኣ ኸይድና እንድሕር ኣንቢብናያ፣ ካብ ክንደይ ንንብብ? ካብ 6 እንድሕር ኢልና፣ እግዚኣብሔር በቲ ዝርከብሉ ግዜ ድለይዎ እዩ። ቀረባ ከለዎም ጸውዕዎ እዩ። ኣብኣ እያ ኣብታ 55። ሽዑ ረሲእ መንገዱ፣ ዓመፀኛ ኸዓ ሓሳቡ ይሕደግ። ምኽንያቱ ዳዓመፅካ ረሲእ ኮይንካ ምስ እግዚኣብሔር ክትከይድ ስለ ዘይትኽእል ክትሓድጎ ኣለካ ኢሉ። ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ። ኣዝዩ ይቕረ ይብል እዩ እሞ ናብ ኣምላኽና ይመለስ። ሽዑ ሓሳባተይ ሓሳባትኩም ኣይኮነ፣ መንገድታትኩም ከዓ መንገድተይ ኣይኮነ ይብል እግዚኣብሔር እዩ። ሽዑ ምጥላል ይመጽእ። ከምቲ ካብ ሰማይ፣ ከምቲ ቃለይ ክሰድድ ቀጥለኩ ኣብ ልዕኩም ገለ ዝብሎ ማለት እዩ። ብሓጎስ ክትወፁ፣ ብሰላም ክትስነዩ ዝብል ፕሮሚስ ማለት እዩ። ልክዕ ከምቲ ናይ ሓድሽ ኪዳን ፕሮሚስ እዩ ማለት እዩ። ሰብ እንድሕር ተመሊሱ ይልምልም እዩ ማለት እዩ። እንድሕር ናብ ጎይታ ተመሊሱ ናብ ልምላሜ ይምለስ እዩ ማለት እዩ። ግን እንታይ ኢልዎም ኣሎ እዚኣ? ቅድም ግን ተመለሱ። ዋላ እቶም ተረፍ ዋላ እንተኾኑ ምምላስ የድልዮም። ቃል ኣምላኽ ምሽ ከም ዝብለና ጥራሽ ዘይጠፋእናስ፣ ምሕረት ኣምላኽ እዩ፣ ጸጋ ኣምላኽ እዩ። ናይ ብሉይ ኪዳን ቃል እዩ ዝብል። እንጂ ዝጠፍኡ፣ ተረፍ ስለ ዘትረፈሎም፣ ባ ዘይጠፍኡ ተረፍ ስለ ዘትረፈሎም እዩ እግዚኣብሔር ማለት። ስለዚ ናይዚኦም ክልተ፣ ክረምቶም ጸናና ኣሉታዊ ጽምኣት ወይ ከዓ ናብ ድርቀት ዝወስድ፣ እንታይ እዩ? ናብቲ ቀንዲ ምንጪ ማይ ዝኾነ፣ ምንጪ ህይወት ዝኾነ ምምላስ ጥራይ ዘዋጽእ ማለት እዩ። ሕጂ ናብዚ ኣዎንታዊ ኸ ንኸይድ። ናይ ክልቲኦም ኣብያ ዝፀሓፍኩ ኣላ ኸማ፣ ናይ ክልቲኦም ተመሳሳልነት ናይታ ሳምራዊ ሰበይቲ ናይቶም እስራኤላውያን እንታይ እዩ ተመሳሳልነቶም እንዳሃልና፣ ሓደ ኣምሰሉነት ናብራ እያ ትነብር በዓል ሀሳብ፣ ዋላ እሶም ከማን ማለት እዩ። ዋላ ሓድሽ ኪዳን ከ ኣለዎ። እታ ቤተክርስትያን ሓንቲ ዝነቐፋ እንታይ ኢልዎ ኣሎ? ሃብታም እየ ፈሳሲ እየ ትብላ ግን ዕሩቕ ኢኺ ኢልዋ፣ ድኻ ኢኺ ኢልዋ። ሕጂ እሳ ግን እንታይ ኢላ እያ ትመላለስ ዘላ? ሃብታም ፈሳሲ ኣለኒ፣ ፍልጠት ኣለኒ፣ ገለ ኣለኒ፣ መንፈሳዊ ነገር ኣለኒ፣ ትሕዝቶ ኣለኒ ኢላ እያ ትመላለስ ዘላ። ግን እንታይ ኢሉ? ዕሩቕ ኢኺ። ሽዑ ተመለሲ ኢልዋ ኣሎ። ግን ናይዞም እስራኤላውያን ከዓ ከምኡ እዮም። ዋላ ኣብ ቃል እንታይ ኢሉ? ኣታ እስራኤል ሰባሕኻ እሞ ነቲ ምድሓን ኣምላኽካ ረሳዕኻ ዝብላ ኣለዋ ምሽ? ሕጂ ምችይዎም ስለ ዘሎ፣ ኮምፎርት ኮይንዎም ስለ ዘሎ፣ ኣብ ገለገለ እውን እንታይ ትርኢ ኢኻ? ክልተ ናይ ሳመር ናይ ዊንተርን ገዛ ነይርዎ ማለት ከም መራ ሃፍቲ። እዚ ሕጂ ኣብ በዓል ነህምያ ንሪኦ ኢና። ናይ ሳመር ናይ ዊንተርን ገዛስ ኣብቲ እዋን እቲ ነይርዎም፣ ሃብታማት እዮም ማለት እዩ። ሕጂ፣ ኢንፋክት እግዚኣብሔር ንእስራኤል ባሪኽዋ እዩ። ኣብ ዝኸዱ ኮይኖም ብሩኻት እዮም። ጽሑፍ ስለ ዝኾነ ዝተባረኹ እዮም። እቲ ኪዳን ዝሰርሐሎም። ግን እንታይ ነይሮም? ካብ ኣምላኽ ግን ርሒቖም ነይሮም ማለት እዩ። ዋላ በዓል ሃጌ እንተተዛረቦም ኣይሰምዑን ነይሮም ማለት እዩ። ሕጂ እንታይ ኢና ንርኢ? ናይ ክልቲኦም ተመሳሳልነት እንታይ እዩ? ባኩ ከለዉ ከም ዘለዎም ኮይኖም እዮም ዝመላለሱ። ደይብሎም ከለዉ ማለት እዩ። ወይ ከምታ ሳምራዊት ሰበይቲ፣ እወ ኣቦታትና እኳ ብዛዕባ ሃይማኖት ትዛረብ። ብዛዕባ ሃይማኖት ነቲ ምንጪ ህይወት ዝኾነስ ብዛዕባ ሃይማኖታት ትዛረብ ኣላ። ይገርመካ። ብዛዕባኡስ በቃ ንኣምላኽ እያ እኳ ትዛረብ ዘላ ማለት እዩ። ኣቦታትና ዝሰብሉ ገለ ብዛዕባ እቲ ምእታው ምትእታውስ ትፈልጥ እያ። ብዛዕባ እቲ ቃል ኣምላኽ ከም ዝብሎ፣ መልክዕ ኣምልኾ ኣለዎ፣ እቲ ሓይሊ ግን ክሕዶ፣ እቲ ናይ ምድሓን ሓይሊ ግን የለን። መብዛሕትኡ ግዜ እንድሕር ርኢና ኣብ ከምታት ናይ ምድሓን ሓይሊ የለን፣ ግን ዝረአ ነገር ኣሎ። ከምዚ ታቦት ምውፃእ፣ ታቦት ምእታው፣ ገለ ገለ ዝኾነ መንፈሳዊ ምንቅስቃስ ዝመስል ኣሎ። እቲ ትሕዝቶ ውሽጢ ምስ መጻኻ ግን ዋላ ሓንቲ ኣይኮነን ማለት እዩ። ሕጂ እዚ እቲ ተመሳሳልነት ናይ ክልቲኦም ማለት እዩ። ናይዞም ሰባት ክንጠቕሶም፣ ናይዞም ክልተ ክንርኢ ንጸናና። ግን በቲ ኮይኑ በቲ እቲኣ ብርሃን ክትረክብ ኣላ፣ እቲኦም ከኣ ተነሲሖም ክምለሱ ጥራይ እዮም ዘለዎም። ኣብ ጣዖቶም ገዲፎም ናብቲ ምንጮም ክምለሱ ከም ዘለዎም ንርኢ። እዚ ኣብ እዝራን ኣብ ነህምያን ኣሎ። ነህምያ ዝለመኖ፣ እዝራ ዝለመኖ ማለት እዩ። ምዕራፍ 9 ኢና ንርኢ። ዳንኤል ዋላ ምዕራፍ 9 ኣሎ ማለት እዩ። ብምምላስ ናብቲ ትኽክል ዝኾነ ምንጪ ህይወት ዝተመለሱ ኣለዉ ማለት እዩ። ናብቶም ኣወንታ ወይ ከዓ ኣወንታዊ ጽምኣት ወይ ኣወንታዊ ጥሜት እንብሎ ማለት እዩ። ጥሜት እንታይ ዓይነት እዩ? ጠቂስና የፅንሕና። እዚ ኣወንታዊ ወይ ከዓ ፖዘቲቭ ከዕብየና ዝኽእል ገለ ኸ ኣብኡ ከዓ ክንዛረብ ፅቡቅ እዩ። እዚ እቲ ንፈልጦ ሓደ ማቴዎስ 5:6 እንታይ ይብሎ? ናይ ከረን ስብከት ዝበሃል፣ ጽድቂ ዝጾሙ ኣሎ። እዚ ሕጂ ሓደ እዩ። ጽድቂ ዝጾሙን ዝጠምዩን፣ ጸዊዖም ብፁዓን እዮም። እዚኣ ሕጂ ሓንቲ ፖዘቲቭ እያ ማለት እዩ። እቲ ምጽማእ ገለሲ ባዕልኻ ተምጽኦ ኣይኮነ፣ ወይ ከዓ ከምዚ ክጸምየ እስከ ሕጂ ኢልካ ትጸምእ፣ ወይ ክጠምየ እስከ ሕጂ ዝጠምየ ኢልካ ትጠምየ ኣይኮነ፣ ግን ሓደ መርሕ ናይ ህይወት እዩ ማለት እዩ። ኦኬ፣ ማለት ኩሉ ግዜስ ንኣምላኽሲ ጽገብ ከም ዘይኮነ፣ ናይ እግዚኣብሔር ምሽ መንገዲ መጀመርያ መንግስቱን ጽድቁን ኩሉ ግዜ ዝድለ ምዃኑ እዩ ደረዳእካ ማለት እዩ። እዚ ሕጂ ተጸጊብካ ኣይትጽገብን፣ ዋላ መን ምዃኑ ኢና የሱስ ክርስቶስ መወዳእታ ስለ ዝኾነ እምበር በዓል ጳውሎስ ኣይጸገቡን። የሱስ ክርስቶስ መወዳእታ ነገር ስለ ዝኾነ እሱ ማለት እዩ። ከርእየና ጥራይ መፂኡ እምበር ፐርፌክት እዩ ነይሩ። ጳውሎስ ግን ክሳብ መጨረሻ እንታይ ኢሉ? ንየሱስ ክርስቶስ ክመስሎስ ይቃለስ ኣለኹ፣ ንትንሳኤ ሓይሉ ክርእዮስ ይቃለስ ኣለኹ እንዳበለስ ገና መወዳእታ ከም ዘይብሉስ የርእየካ እዩ ማለት እዩ። ገና ኣይዓገበን ጳውሎስ ማለት እዩ። እንጂ ዘዕገብ ነገር ኣይኮነን፣ ግን ኩሉ ግዜ ጽምኣት ከም ዘሎ ፖዘቲቭ ነገር ግን ይርዳእ እዩ። ገለ ሕጂ ንኣብነት፣ ገለ ሓረግታ ኣሎ፣ ኣብ መጽሓፍ ቅዱስ ብዛዕባ እቲ ንጸምኦ ዝበሃል ሲ ሃረር ትብሎ ነገር ክኸውን ይኽእል እዩ። ከምዚ ትብህጎ በቃ ዝሰትኸውን ገለ ደኮስ ከምዚ ቃል ኣምላኽ ዘሎ ዋላ ኣብ ቀዳማይ ቆሮንቶስ 14 ዘሎስ ክትንበዮስ ሃረር በሉ ይብልና። እዚ ሕጂ ጽምኣት እዩ። ሃረር ክትብል ቃል ኣምላኽ ጽሑፍ እዩ። ንበይ ሃረር ምባል በቲ ዘለካ ንኣብነት ኣነ ሕጂ ዘንቖም ኣለዉ። ዘንቖም ዋይ ጎይታስ ገለ ልክዕ ኦሪጂናል ናትካ እዩ፣ ግን ጎይታ ከምዚ ትጥቀመለይ ትብሎስ ኣሎ ካብ መጽሓፍ ቅዱስ ብጀካ በዓል ጳውሎስ ማለት እዩ። ከምኡ ዓይነት ሃረርታኻ መንፈሳዊ እዩ። ከምዚ ኔጌቲቭ ሲ ይኮነ ኮፒ ጥራይ ትገብሮ እምበር፣ እቲ ሃረርታስ ጽቡቕ እዩ ማለት እዩ። ዋላ ኣብ ካልእ ማለት ኣሳሎም ሰዓቡ እውን ድብል ኣሎ ማለት እዩ። ቅዱስ ቅንኢ እዩ ማለት እዩ። ጽቡቕ እዩ። እዚ ሕጂ ሓደ ካብቲ ንጸሞ እዩ። ንኣብነት ከምቲ ኣብርሃም ተባሪኹ ንበረኸት ክኸውን ምድላይ ጽቡቕ ጽምኣት እዩ። ጸምእ ትኽእል ኢኻ ክኸውን በቃ፣ ኣነስ ንበረኸት ክኸውን በቃ። ነዛ ቤተ ክርስቲያን ንበረኸት ክኸውን ኣለኒ። ንገለስ ክኸውን የብሉን፣ ንበረኸት ክኸውን ኣለኒ ምባልሲ መንፈሳዊ ጽምኣት እዩ። ኣምላኽ ከኣ ክጥቀም ይኽእል እዩ። ምኽንያቱ ከምኡ ዓይነት ልቢ እዩ ከኣ እግዚኣብሔር ዝደሊ። ከምዚ ክትባረኽ ሲ ኣይኮነን እቲ ቀንዲ። ክትባረኽ ጽቡቕ፣ ከይተባረኸ ሰብ ክባረኽ ኣይክእልን። ግን ሕልፍ ዝበለ ክትባረኽ እዩ ዝበለጸ ማለት እዩ። ክትባረኽ ክትሓስብ ከለኻ፣ ንሰብ ኢልካ ክትነብር ክትሓስብ ክትጅምር ከለኻ፣ ከምቲ የሱስ ክርስቶስ ማለት እዩ። ኣብነትናስ ጎይታ እዩ። ካብቲ ኮምፎርት ናቱ ወይ ካብቲ ናይ ንግስነት ቦታ መጺኡስ ንሰብ ንህይወት ኢሉ ክመጽእ ከሎስ ሓደ ኣርኣያ እዩ ማለት እዩ። ዋላ ከም በዓል ጳውሎስ እውን ኣብነት ኣለውና ማለት እዩ። ካልእ እውን ነቲ ዘለካ መንፈሳዊ ነገር ዘይምዕጋብ እውን ጽቡቕ እዩ። ዓጊብካ እውን ጠጠው ክትብል ኢኻ። ሕጂ ንኣብነት እንታይ ኣሎ መንፈሳዊ ነገር ጽቡቕ ትብል? ብዙሕ ዋላ ናይ ዝኾነ ነገር ክህልወና ይኽእል። ግን እሱ እንድሕር ሒዝካዮ ጠጠው ኢልካስ ኣብኣ ኢኻ ጠጠው ትብል፣ ኣይትቕጽልን ኢኻ። ክውስኽ ኣለኒ። ንጢሞቴዎስ ከምኡ ይበሎ፣ ንዝረአ ኣብ ኩሉ ይገለጽ፣ እንታይ ኢላ ይበሎ? ትውስኽ ከም ዘለኻ በዚ ሕሰብ ይብሎ ኣሎ። ሕጂ ምውሳኽ ጽቡቕ እዩ። ዳስ ንኮምፒቲሽን ጥራይ ይኹን እምበር ምውሳኽ ጽቡቕ እዩ። ንበረኸት ኢኻ ትኸውን ዘለኻ፣ ፍረ ንምዃን ኢኻ ትኸውን ዘለኻ። ንኣብነት ነፍሳት ምጥማቕ እውን ሓደ እዩ። ወይ ሰብ ዝተትድሕን ገለ ክንብል ከለና ሓደ ጽምኣት እዩ ማለት እዩ። ከምዚ ሓፈሻዊ ዘይኮነስ ከምዚ በቃ ሕጂ እንታይ ኣሎ ኣነ ከም ዘስተውዓልክዎ፣ ወላ ክንጽሊ ከለና ሓፈሻዊ ኢና ንጽሊ። ሓፈሻዊ ከይርደአካ ከሎ ሓፈሻዊ በቃ ጎይታዬ ሓንቲ ነፍሲ ትምጻእ ገለ ካብ ከምኡ መን ሽሙ ይመጽእ ኣሎ ኢልካ ክትጽልየሉ ይሓይሽ። በዚ መንገድና፣ በዚ መንገዲ ሲ ንኣብነት ሲ ሓወይ እንድሕር ኮይኑ ብስጋ መን ሽሙ ክመጽእ ኣሎ ጎይታ ገለ ክትብል እቶም ሓንቲ ነፍሲ ትምጻእ ጥራይ ምባል ሲ ከይርደአካ ይኽእል። ግን ስፔሲፊክ በቃ መን ሽሙ ጎይታ ክትጥቀመሉ ገለ ከምዚ ዓይነት ጸሎት ከ ሞር ኢፌክቲቭ ይኾን ማለት እዩ። ነፍሳት ምጽማእ ከም ዝብሎ ዝጸናሕና ከተገልግል ምድላይ ኤጲስቆጶስ ኢሉ ኣሎ ኣብ መጽሓፍ ቅዱስ። እቲ ኤጲስቆጶስ ወይ ከዓ እንታይ ድብል፣ ጽቡቕ ባህጊ እዩ ድብል። ከምኡ ክኸውን ምድላይ ሲ ዋላ ሓንቲ ኣይኮነን። ንእግዚኣብሔር ምግልጋል ዋላ ሓንቲ ኣይኮነን ማለት። ከተገልግል ምድላይ ሲ ከምዚ እንታይ ይበሃል ኣይኮነን፣ ጽቡቕ ጽምኣት እዩ። ምኽንያቱ ምግልጋል ማለት ንርእስኻ ምንባር ማለት ስለ ዘይኮነ፣ ዝያዳ ኪድ ዝበለት እያ። ሕጂ እዚ ኸኣ ሓደ መንፈሳዊ ጽቡቕ ነገር እዩ። እንድሕር ከተገልግል ዘይትደሊ እንድሕር ኮይንካ ግን፣ ወይ ዘይትደሊ እንድሕር ኣሎ ግን፣ ጠጠው ኢሉ ኣሎ ማለት እዩ። እቲ ዕቤት ጠጠው ኢልካ ኣላ ማለት እዩ። ኣብ ሓደ ነገር ስታክ ኮይኑ ኣሎ ማለት እዩ። ሕጂ ብዙሕ ነብስና ክንዕቅን ኣይንኽእል ኢና። ነዚ ክጠቕመና ዝኽእል ንኣብነት፣ ሕጂ ኣብነት ክንጠቅስ ጽቡቕ ስለዝኾነ፣ ንኣብነት ብዛዕባ ሕጂ፣ ብዛዕባ ነፍሳት ንኣብነት ክንሓስብ ከለና፣ ንኣብነት ሓደ ጎረቤትካ ንኣብነት ብብዙሕ መግደላ ዝሓልፍ ሰይጣን ከሳቐዮ ከሎ ገለ ክትርኢ ከለኻ እንታይ እዩ ዝሓድረካ? በቃ ቀጻሊ ክትጽልየሉ ኢኻ ትደሊ። በቃ ጎይታስ ዝተትበጽሖ ገለ። ሕጂ እዚ እንታይ ይኸውን ኣሎ? ጽምኣት ይኸውን ኣሎ። ግን ኣምላኽ እዩ ዝፈጥሮ ዘሎ ጎረቤትካ ስለ ዝኾነ ወይ ትፈልጦ ስለ ዝኾነ። ሕጂ እዚኣ እታ ወሳኒ። ንኣብነት ሓደ ትፈልጦ ሰብ ብብዙሕ ወይ ንኣብነት ጥዑይ ነይሩ፣ ኣብ ሕማም ገለ ክመላለስ ከሎ፣ ብዘይ ኣምላኽ ክመላለስ ከሎ፣ ጀነራል ክገብሮ ስለ ዝደለኹ፣ ከምኡ ትርኢ ከለኻ እንታይ ክትከውን ትኽእል? ክትጽልየሉ ትጅምር ንኣብነት፣ ወይ ከዓ ክትምስክረሉ ገለስ ትገብር ኢኻ፣ ሱቕስ ኣይትብል ማለት። ሕጂ እዚ ጽምኣት እዩ፣ ከይተረደእካስ ነፍሲ ኢኻ ትጸምእ ዘላ። እታ ነፍሲ እዚኣስ ክትድሕን ኣለዋ፣ ካብ ሞት ክትሳገር ኣለዋ ክትብል ትጅምር ማለት እዩ። ሕጂ ኣውቶማቲካሊ ክፍጠር ኣይክእልን። ሓንሳብ ሓንሳብ ኣውቶማቲካሊ ክፍጠር ይኽእል። ሓንሳብ ሓንሳብ ኸኣ ከም መጠን እቲ ትሓስቦ ማለት እዩ። ንኣብነት ሕጂ መብዛሕትኡ ግዜ ሰብ ካብ ሓድሽ ነፍሲ ክኸውን ከሎ ብዙሕ ግዜ ብዛዕባ ነፍሳት ይጸምእ እዩ። ኣብኡ ክዛረብ ሓይሽ ብዛዕባ ነፍሳት ይጸምእ። ስለምንታይ እንድሕር ይዝክሮ እዩ። ከመይ ከም ዝነበረ ይፈልጥ እዩ። ካብዚኣስ እንቋዕ ወጸኹ ዝብላ ነገር ስለ ዘሎ፣ እቲ ሰብ ብኡ ክሓልፍ ከሎ እንታይ ይደሊ? በቃ እዚ ክወጽእ ኣለዎ። በቃ ከይድካ በቃ ብዝኾነ ምኽንያት ገለ እንታይ ክትገብሮ ትደሊ? ክትዛረቦ ትደሊ ገለ። ሕጂ ቅብኣት እዩ እዚ? ኣይኮነን። ቅብኣት ኣይኮነን። እንታይ ተረዲእካ በቃ ዊዝ ወዲ ዝተትድሕን ትብሎ ነገር እዩ ማለት። ተትድሕን ዝስ ካብዚ ወይ እዛ ጓል ተትድሕን ንጎይታ ተትፈልጦ ኣብዚ ከምዚ ኣይምሃለወትን ኣብ ከምዚ ኣይምተመላለስን ዝብል እንታይ ይኮን ጽምኣት ሓድረካ። ሕጂ ኣብነት ክኾነና እዩ ማለት ነፍስስ ብከምዚ ክንጸምኣ ንኽእል ኢና። ወይ ከዓ ናይ ሰይጣን ታክቲክ ይርደእካ፣ ናይ ሰይጣን ክፍኣት፣ ናይ ሰይጣን ክፍኣት ምስ ረኣና ንኣብነት ሰይጣን ሲ ብቀጥታ ኣይኮነን ዝመጸካ፣ ምሽ? ኢንዳይሬክት ወይ ዝመጽእ ብኻልእ መንገድታት፣ ብጽቡቕ ዝመስል፣ ብደሓን ዝመስል፣ ኣይተፈለጥኩን ብዝብል እምበር ተፈሊጥካ ኣይኮነን። ሕጂ ነዚታት ምስ ፈለጥካ ንስኻ ብዙሕ ትጽዕረሉ ነቲ ሰብ ወይ ነታ ሰብ ከምዚ ኸኣ ክኾኑ ከምዚ። ሕጂ እንታይ ተፈጢሩ ኣሎ ኣብ ልብኻ? ብሰንኪ ሰይጣን እዩ ዘሎ። ሰይጣን ብክፍኣቱ ስለ ትፈልጦ፣ ናቱ የሱስ ጥራይ የስተውዕሎ ነይሩ። እንታይ ኢሉ? ሰይጣን ክሓርድ፣ እንታይ ክገብር ይመጽእ? ከጥፍእ እዩ ዝመጽእ ኢሉ። የሱስ ጥራይ ደስተውዕለሉ ነይሩ ማለት። ሕጂ ከምኡ ስለ ተስተውዕል እንታይ ትኸውን? ጽምኣት ሓድረካ ብዛዕባ እቲ ሰብ። ወይ ብዛዕባ እታ ሰብ ማለት እዩ። ሕጂ እቲ ጽምኣት ዝፍጠረሉ መንገድታት ንኣብነት ኢና ክጠቅስ ደልየ። ንኣብነት ሓንቲ ኣብነት ንርኣ፣ ኣብ ቀዳማይ ሳሙኤል 11 ከይድና ንርኣ። ሓንቲ ታሪኽ ኣላ። ከንብቦ እየ ብሽም የሱስ። ናሕሽ ዓሞናዊ ድማ ደይቡ ንያቤስ ገልዓድ ከበባ። 11፣ ቀዳማይ ሳሙኤል 11። ናሕሽ ዓሞናዊ ድማ ደይቡ ንያቤስ ገልዓድ ከበባ። ኩሎም ሰብ ያቤስ ከኣ ንናሓሽ ክንገዝኣካስ ኪዳን እተወልና በልዎ። ናሓሽ እቲ ዓሞናዊ ኸኣ የማነይቲ ዓይኒ ኩልኹም ብምንቋር በዚ ኸኣ ኣብ ዘሎ እስራኤል ነውሪ ክገብር በዚ እየ ምሳኻትኩም ኪዳን ዝኣቱ በሎ። እቶም ዓበይቲ ያቤስ ከኣ ናብ ብዘላ ምድሪ እስራኤል ልኡኻት ክንሰድድሲ ሸውዓተ መዓልቲ ኣቑጽረና፣ ዘድሕነና ዜልቦ እንተኾነ ኸኣ ሽዑ ናባኻ ንወጽእ በልዎ። ሕጂ ርኣይ፣ እዚ ንጉስ ኢቪል እዩ፣ ክፉእ እዩ። ግዝአኩም ኢሉ ዝመጽእ ንዳዊት እኳ ከምኡ ኢሎም እዮም። ኢንፋክት ኣሕዋት እዮም፣ ግን ከምኡ ኢሎም እዮም። ግዝኣና ኢሎም መጺኦሞ፣ ዋላ ሓንቲ በሎም ገዚእዎም እዩ። ምኽንያቱ ብሓይሊ ስለ ዝስዕር ደሎስ፣ ህዝብስ በቃ ሰላም ክረክብ ስለ ዝደሊ። እዚ ግን ከምዞም ምሽ ኣብ መጽሓፍ ቅዱስ ወዲ መርገም፣ ደቂ መርገም ዝበሃሉ ሓደ ካብኦም ማለት እዩ። ንምንታይ እንህልና፣ ናሓሽ ማለት ትርጉሙ ሰይጣን ማለት እዩ፣ ወይ ከዓ ተመን ማለት እዩ። ትርጉሙ ናሓሽ ማለት ትርጉሙ፣ እቲ ናይ ዓሞናውያን ከዓ እንታይ እዮም ዘምልኹ እንተኢልና፣ ካልእ ጣዖት እዮም ዘምልኹ። ሜሎኽ የምልኹ ማለት እዩ። እቲ ናቶም ጀነሬሽን ተኸይድና ማለት እዩ። ዋላ ዳዊት እኳ ምሕረት ገይሩሉ እንተነበረ፣ ክፍኣቶም ግን ኣይገደፉን። ሕጂ እንታይ፣ ምኽንያቱ ኦልሬዲ ከምኡ እዮም፣ ደቂ መርገም እዮም ንሶም ማለት እዩ። ምኽንያቱ እቲ ናቶም ኣምላኽ ወይ ከዓ እቲ ብድሕሪኦም ዘሎስ ናይ ዲያብሎስ ስፒሪት ስለ ዝኾነ ማለት እዩ። ሕጂ እንታይ ኢሎም? ጽቡቕ ኣይኮነን ዝመክር ዘሎ። እንታይ ኢሎም? ዓይኖም የማናይ ክነቅር ሽዑ እንታይ ይኾኑ? ሓይሊ ክስእኑ ኩሉ ግዜ ተገዚኦሞ ክነብሩ ማለት እዩ። ምኽንያቱ ዓይኑ ዝነቆረ ህዝቢ እንድሕር ሒዝካስ ክትመርሖ እዩ። ናብ ድሌትካ ኢኻ ተእትዎ ተውፅኦ ማለት እዩ። ሕጂ እዚ እቲ ኣገባብ ንሱ ሽዑ ከይድና ተንቢብና፣ እቶም ልኡኻት ድማ ናብቲ ሳኦል ጊብዓ መጹ። እዚ ቃላት እዚ ድማ ኣብ ኣእዛን እቲ ህዝቢ ተዛረቡ። ኩሎም እቲ ህዝቢ ኸኣ ድማ ጾሙ፣ ዓው ኣቢሎም በኸዩ። ሕጂ ጉይሆም ምሽ ኣሎ፣ ረድኤት ደኣ ካበይ እዩ ዝዓይነቱ ማለት እዩ። እዝስ በቃ ክሕግዘና ኢና ዝመጸናስ ካልእ ነገር ሒዘና ኣሎ ማለት እዩ። እኖ ድማ ሳኦል ደድሕሪ ኣብዑር ካብ መሮር ይኣቱ ነበረ። ሕጂ ርኣይዋ ኣብዚ። እዚ ሕጂ ኣውቶማቲክ እዩ። ካብ መሮር ይኣቱ ነበረ። ሳኦል ከ እዚ ህዝቢ ዝበኪ ዘሎ እንታይ ኮይኑ እዩ በለ። ንሳቶም ድማ እዚ ዘረባ ሰብ ያቤጽ ነገሮ። ሳኦል ድማ ነዚ ነገር ምስ ሰምዐ መንፈስ ኣምላኽ ወረዶ። እቲ እንታይ ኮይኑ ማለት እዩ? ቀጥ ኣብ ድሕራ ዘሎ ክርኡ ኸኣ ኣዝዩ ነደደ እዩ። እቲ ቅብኣት ዝመጽእ፣ ሳምታይምስ እቲ ቅብኣት ገለ ንብሎ ሲ ንመሳርሒ ምሽ? ንመሳርሒ። ሕጂ ገለ ነገር እንተሃልዩ ከም ዘይቲ ንሕሰቦ እሞ እንታይ ይበሃል? ምኻድ ንዝኣበየካ ክቐልጥፈካ ምእንታን ኢልካ ዘይቲ ተፍስሰሉ። ሕጂ ከም ከምኡ እዩ። ሕጂ እዚ ሰብ እዚ እንታይ ድኸውን ዘሎ? ጉዩ ምስ ኮረየ እቲ ቅብኣት ከዓ መፂኡ ነደደ። ሽዑ እንታይ ይበሃል? ነዲዱ። ምኽንያቱ እዚስ ከም ናይ ዳዊት ማለት እዩ። እቲ እኳ ናይ ዳዊት ንጎልያድ ዝገበሮ ማለት እዩ። እዚስ መን እዩ? ኢሉ እሱ ጉዳይ ኪዳን ቃል ገለ ስለ ዝፈልጥ ማለት እዩ። ሳኦል ግን መንፈስ ኣምላኽ እዩ ወሪድዎ ማለት እዩ። ሕጂ እዚ ዓይነት እዚ ነገር እዚ ካብ ምንታይ እዩ? ኣውቶማቲካሊ እግዚኣብሔር ዝገብሮ እዩ ማለት እዩ። ካብ ምንታይ ተፈጢሩ እንተኢልና ግን ካብቲ ክፍኣት ናይ ሰይጣን እዩ ተፈጢሩ። ካብቲ ክፍኣት እዚስ ኢልካ ትብል። ሕጂ ንኣብነት ነፍሳት ብዛዕባ ነፍሳት ክትሓስብ ከለኻ እዛ ዓይነት ስፒሪት እያ፣ እዛ ዓይነት ቅንኣት እንድሕር ደየለ፣ እዛ ዓይነት ህልኽ ተዘይሃሊካ፣ እዛ ዓይነት ኣይባ እግዚኣብሔር ክጥቀመልካ ዘለዎ ተኽእሎ ውሑድ እዩ። ምኽንያቱ እንታይ እዩ ትርጉሙ? ማለትሲ ንኣብነት ንመዓልትስ ከምዚ ኩሉ ግዜ ንብላ ማለት ሰላም በለኒ ክልተ ሰባት ሞይቶም እንተኢሎም ኣስተ ሕጂ ሰላም ተባሂላ ክልተ ሰባት ሞይቶም ናበይ ይኸዱ እዚኦም ሰባት? ከምኡ እዩ። 150,000 ንመዓልቲ ሰባት ይሞቱ። ኖርማል ጉግል ኣትዮም ክትሪእዎ ትኽእሉ ሕጂ። ሕጂ እዚስ ናበይ ይኸዱ? እሞ ኸዓ እዚ ዘለናዮ ዘመን ርኣዩ፣ ኣምላኽ የለን፣ ገለ መለ፣ ገለ ዝብል ማለት። ሰይጣን ክሳብ ክንደይ የእሚንዎም ኣሎ ማለት። ክሳብ ክንደይ ሕጂ ኣነ ንስኹም ከ ብዙሕ ነገራት ቢዚ ንኾኖ ነገር ኣሎ። ሕጂ ኣትሊስት ወላ ኣይንመስክር ኣይነብል ግን ክትሓስብ ግን ይገብረካ። ክትሓስብ እዋእ ኣታ ወይ ከ እዚ እንታይ ወይ ክትጽሊ ይገብረካ። እዚ ነገር እዚስ ብሓቂ ናብ ሲኦል ድዮም ናብቲ ምሕርቃም ኣስናን ዘሎ ናብቲ ከምቲ ኩሉ ግዜ ንብሎ ማለት እዩ ናብቲ እንታይ ይበሃል ሪል እዩ ኸዓ ጎይታ ኸዓ ኢሉ እዩ እግዚኣብሔር ተኢሉ ኸዓ ቃሉ ሓቂ እዩ። እሱ እዩ እቲ ፍልልይ ዘምጽእ። ሕጂ እንታይ ይገብረካ? እቲ ጽምኣት ናብ ከምዚ ይወስደካ። ከምዚ ዓይነት ክትሓስብ ኩሉ ግዜ ክትኣቱ ክትሓስብ ክትኣቱ ክትወርድ ክትድይብ ከለኻ ካብ ምንታይ ትፈላለ? ካብቲ ስኢልካ ቢዚ ዝገብረካ ነገራት ትፈላለ። ንኣብነት ኖርማል ስራሕ ክትሰርሕ ትደሊ። ፎር ኤግዛምፕል ኖርማል ስራሕ ስራሕ ኣይኮንኩን ዘሎ ብዙሕ ስራሕ ስለ ዘሎ ግን ከምኡ ዓይነት ግን ከምዚ ከምቲ ኣብ ልብኻ ዘቐመጠልካ ኣነስ በቃ ትብሎ ማለት እዩ። ስለምንታይ ንሕና እቲ ዝልወጠካ ነገር ኣሎ። ዝተለወጠ ከምዚ ንብሎ ጸናሕና፣ እቲ ቅንኣት ወይ ክንብሎ ጸናሕና እቲ ጽምኣት ናብ ካልእ ሓሳብ ይልጦ። ንኣብነት መንሽሙ ኣብ ዕሩ ጣጣ ኣቢሉ ንኸይምለስ ይኸይዱ ኤልሳዕ ናብ ኤልያስ ክኸይድ ከሎ ጣዕጣዕ ኣቢልዋ ከይዱ ማለት እዩ። ብዙሓት ኣለዉ ከምኡ ማለት እዩ። ናይ በዓል ዛክ ፖኖ ንባዕሉ ኣመጻጽኣ ከምኡ እዩ። ዛክ ፖኖን ብዙሕ ዝኽፈል እዩ ነይሩ። እንታይ ይበሃል ወይ ሓደ ሽሙ ረሲዐ ኣለኹ። ትምህርቲ ኣብ ላዕሊ ደረጃ በጺሑ መርከብ እዩ ዝምለስ ነይሩ። ሓደ መጽሓፍ ዘንበብኩ እናተመለሰ ከሎ እግዚኣብሔር ተዛሪቡ። ሕጂ ከተገልግለኒ ኢኻ ኢሎም። ሕጂ ኦኬ፣ እዚ ትኽክል ድምፂ ክሰምዕ ጽቡቅ፣ ግን እቲ ቅንኣት እውን ክፈጥሮ ክእል እዩ ክብል ደልየ። ሽዑ ነታ እንታይ ይበሃል ከይጠዓስ ምእንታን የእትዩ ሃብታም ዓይነት እታ ቀደም ሰርቲፊኬት ኣገዳሲ ስለ ዝነበረ እታ ሰርቲፊኬት ኣገዳሲት እያ ነው። እዚ ሎሚ ይኮናል ማለት እታ ዝተቐበልካዮ ዶክተር ተኾይንካ ፕሮፌሰር ተኾይንካ ትሰርሐሉ ወረቐት ዲፕሎማ ይኹን ዲግሪ ገለስ የድልየካ እቲ ወረቐት ማለት እዩ። እሱ ሕጂ ከይጠዓስ ምእንታን ነታ ቃል እዚኣ ከይሓልፍ ኢሉ ደሓን ኢሉ ኣቐሚጥዋ ከይከይድ ስራሕ ተስኢኑ ከይምለሳ ኣእትይዋ ኣብታ። ሕጂ ርኣይ እንታይ ዝገብር ዘሎ ማለት እዩ። ሕጂ እንታይ ከረድእ እየ እዚ ኩሉ ዝዛረቦ ዘለኹ? እግዚኣብሔርስ ኣውቶማቲካሊ ከምዚ ዓይነት ጽምኣት ክፈጥረልና ይኽእል እዩ፣ ወይ ከዓ ብምሕሳብ ማለት እዩ። ናይ ነሄምያ ከዓ ንርኣዮ። ነሄምያ ከዓ ሰሚዑ እዩ። እንታይ ሰሚዑ? ብዛዕባ ኢየሩሳሌም ምስ ሰምዐ ብቐጥታ ኣብ ልቡ እንታይ መጺኡ? ጾምን ጸሎትን ኣዊጁ። ጓሁ ኢሉ፣ በኸኹ ኢሉ፣ ሓዚኑ ተቐሚጠ ኢሉ። እንታይ ኮይኑ እዚ ሰብ እዚ እንዳበልና፣ በቃ እቲ ጽምኣቱስ፣ እቲ ቅንኣቱስ ምስ ኢየሩሳሌም ተወሲዱ ማለት እዩ። ክላእ እንታይ ኣሎ ህይወት ማለት ትርጉም የብሉን። ደገታት ከምዚ ዓይነት፣ ከምዚ ናትና ቃላት ጌርና ተርጒምናስ፣ ደገታት ናይ ኢየሩሳሌም መናድቓ ፈሪሱ፣ ክብረት ኣበይ ኣሎ? ገለ ዝብል ሓሳብ ክመጾ ምስ ጀመረ፣ ሽዑ እዩ እቲ ጸሎት እንድሕር ከይድና ብጣዕሚ ይገርመካ ማለት እዩ። ኣብ ልቡ ስለ ዝተቐመጠ ማለት እዩ። ሕጂ ኣብ ናይ ሕጂ ግን ኣብ ናይ መንፈሳውያን ግን ብቐጥታ ክመጽእ ይኽእል እዩ። ግን ጎይታ ግን ምስ ሞትን ህይወትን ዝተኣሳሰር ነገራት ስለ ዝገበረልና፣ ቀጻሊ ክትሓስቦ ካብ ህይወትካ ክውሰድ ዘይብሉ እዩ ማለት እዩ። እዚ ነገር እዚ ቅንኣትካ ክውሰድ የብሉ፣ ጽምኣትካ ክውሰድ የብሉ። እምነት ካብኡ እያ ትፍልፍል። ካብ ቅንኣት፣ ካብ ጽምኣት፣ ካብ ገለ እዩ ትፍልፍል። ምኽንያቱ ክትሰምዕ ምስ ጀመርካ እምነት ትፍጠር፣ ሓቀይ? ብዛዕባ ናይ እግዚኣብሔር ቃል ክሰምዕ ምስ ጀመርካ፣ እንታይ እዮም ገይሮም፣ ከመይ እዮም ገይሮም፣ እስከ ክኸይድ ዕብራውያን እስከ ክርኢ፣ ኢሳያስ እንታይ ገይሩ፣ ኤርምያስ እንታይ ገይሩ ክትብል ክትጅምር ከላ፣ ንኣብነት ብዛዕባ ሓደ ኩነታት ክትሓስብ ከላስ መፍትሒ ካብ ቃል ኣምላኽ ስለ ትደሊ ላዕልን ታሕትን ትብል ማለት እዩ። ሽዑ እግዚኣብሔር ከኣ ገለ ምግላጽ ወይ ከኣ ገለ ሓይሊ ክህበካ እዩ ማለት እዩ። ስለዚ፣ እዚ ዓይነት ጽምኣት ኣዎንታዊ ንዕቤት እዩ፣ ንምውሳኽ እዩ፣ ንሓድሽ ነገር ንምግባር እዩ ማለት እዩ። ሕጂ ኣብዚ ደረጃ እንድሕር ኣለና፣ ንእሽተይ ትኹን ብዓብስ እንዳወሰኽና ንኸይድ ከም ዘለና መቸም ከምኡ ተስፋ ኣሎ። 100% ካብ ንገብር ንእሽተይ ሲ ንውስኽ ኣለና ኢልና ንኣምን። ግን ዘዝሕሎን ዘቐልጥፎን ከኣ ንእሽተይ ክዛረቦ፣ ኣብ ቀዳማይ ጴጥሮስ 2 ኬድና እንድሕር ኢና። ቀዳማይ መልእኽቲ ጴጥሮስ። መቸም እቲ ንብሎ ዝጸናሕና ምስ ዕቤት ዝተኣሳሰር እዩ። ትዓቢ እንድሕር ኮይንካ ምግቢ የድልየካ፣ ትዓቢ እንድሕር ኮይንካ ዝስተ የድልየካ። ከምቲ ኣካላትና ምግቢ ዘድልያ፣ ዝስተ ዘድልያ፣ ልክዕ ከኣ መንፈሳዊ ነገር ከኣ መንፈሳዊ ነገር የድልያ እዩ። ናይ መንፈስ ቅዱስ ሕብረት የድልየካ እዩ። ናይ ቃል ኣምላኽ እንጀራ ወይ መግቢ ከኣ የድሊ እዩ። የሱስ ንባዕሉ ንዓይ ብልዑኒ ኢሉ ብቐጥታ፣ ኣነ እንጀራ ህይወት እየ ኢሉ። የሱስ ከኣ እቲ ቃል እዩ። ሕጂ ሓንቲ እውን 3:37 ለመን 7:37 እውን ብዛዕባ መንፈስ ቅዱስ እዩ። ብዝስተ ዝመጽእ ብማይ ዝምሰልሲ መንፈስ ቅዱስ እዩ። ሕጂ እንታይ ካልኣይ ጴጥሮስ እሞ ንርአ? ቀዳማይ ጴጥሮስ 2 ካብ 2 2 ነንብባ እሞ፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩምስ፣ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህጻናት ነቲ ሕዋስ ዘይብሉ መንፈሳዊ ጸባ በሃክዎ ኢሉ። ሕጂ ብዛዕባ ሸውሃት ኢና ንዛረብ ዘለና። መቸም ቆልዓ ዘለኩም ድሕር ደይበልዐስ፣ በቃ፣ ክስታይ ኢኻ ትኾንሽ፣ ቆልዓ ድሕር ደይበልዐስ፣ ሸውሃት ክኽፈት ኢልካስ ዘይትገብሮ የብልካን። ግን ምኽንያቱ ክዓቢ እንድሕር ኮይኑ እቲ ቆልዓ ሸውሃት እዩ ክኽፈት ዘለዎ። ክንዓቢ እንተኾይና ሸውሃትና እዩ ክኽፈት ዘለዎ። ሕጂ ቅድሚ ጽቡቕ ዋላ ቀርብ ሸውሃት እዩ ወሳኒ። ሕጂ ኣብ ብዙሕ ግዜ ኣስተንቲነያ ይሓስብ ነይረ ማለት እዩ። ሸውሃት ዝኸፍት እንታይ ኢለ እሓስብ ነይረ። ኣብቲ ፍቕዲ 1 ሽዑ እንታይ ትብል ኣላ? እምበኣርሲ ኢሉ፣ እቲ ንሸውሃትና ዝኸፍቶ እዩ እዚ ሕጂ። እምበኣርሲ ንኹሉ ክፍኣትን ኩሉ ግርሕን ጉብዝናን ቅንእን ኩሉ ሕሜትን ኣርሕቕዎ ኢሉ። መጀመርታ እዚ ኣልግሶ። ሽዑ ሸውሃት ይኽፈት ማለት እዩ። ንኣብነት ኣብዚ ኢታት ዘሎ ብፍላይ ንኣሽቱ እንድሕር ኮይኖምሲ ገለ መለ እንታይ ይበሃል እዚ ዓልገት ገለ መለስ ክለግስ ኣለዎ ማለት እዩ። ሽዑ እዩ ኖርማል ክትኣቱ ክወጽእ ዝኽእል። እቲ ናይ መትንታትስ ክጸሪ ነገር ኣሎ። ፊዚካላዊ ነገር ተሪእና ማለት እዩ። መንፈሳዊ ነገር ከኣ ዝዓጻጽዎ ነገር ኣሎ። ዝዓጻጽዎ ነቲ ሸውሃትካስ ዝዓጻጽዎ ነገር ኣሎ። ሕጂ ኣብዚ ንኣብነት ሓሲበ፣ ከም ናተይ እንተ ሓሲብኩም እስኪ እዚኣ ርኣይዋ። ክፍኣት የብለይን ኢለ ሓሲበ። እስራኤላዊ ናታን ድሓ። ናትናኤል ግን ከም ሰብ ምሻሎ ክፍኣት እንታይ እዩ፣ ከመይ ኢልካ ትሓስቦ ይብል ስለ ዝኾነ ክፍኣት ገለ ከምኡ እሞ ንሕሰብ ደሓን ክፍኣት እስኪ የብልናን ትብል ንኣብነት። ጉርሕ ከኣ ይብል፣ እንታይ ደኣ እዩ ደኣ፣ ከመይ ደኣ እሞ ሸውሃትካ ደኣ እሞ ተኾንካ ትዕጾ። ፎር ኤግዛምፕል፣ ግብዝና ከኣ የብለን፣ ግብዝና ኣምሰሉነት ዓይነት እዩ። ቅንኢ ከኣ እንታይ ኮይነ እየ ቀንእ ኢልካ ትሓስብ፣ ፎር ኤግዛምፕል። ሕጂ ሕሜት እውን ኣይሓምን እስኪ ንበል፣ ኣርሕቕዎ ግን ኢሉ ኣሎ ማለት እዩ። ሕጂ እንታይ፣ ሕራይ ደሓን እስኪ ወላ በዚ ነገርስ ብፁዓን ንኹን። በዚ ነገርስ ብፁዓን ንኹን። ግን ማለት ምናልባት ቀላል ኮይና ትብለኩም ትኽእል፣ ንዓይ ጎይታ ዘረድአኒ እየ ክዛረበኩም። ዩቲዩብ ክፈትዋ። ዩቲዩብ ብዛዕባ ፖለቲክስ እንድሕር ጸሚዕና ኩለን እዘን ጥቕሲ እዚአን ኣለዋ ማለት እዩ። ብዛዕባ ፖለቲካ እንድሕር ትሰምዕ ኣለኻ ንኣብነት ክፍኣት ኣሎ፣ ቅንኣት ኣሎ፣ ገለ ኣሎ፣ ገለ ኣሎ። ሕጂ ሸውሃትካ እዩ ዝዓጾ ዘሎ። ንዕኡ ኣይክብለኩም ደለ፣ ሸውሃትካ ይዓጾ። ንስኻ ሕራይ የብልካን ደሓን። ግን ሸውሃት ዝዓጽውሲ ኣየናይ እንድሕር ዩቲዩብ ንኣብነት ከፊትካ ሪኣ ብዛዕባ ንኣብነት እስኪ እንታይ ኣሎ ጉኑን ገለ ከምዚ እንድዩ ገለ ገለ ድብል ትሰምዕ። ዋላ ኣመንቲ፣ ዋላ ናይ ኣመንቲ ንስማዕ እሞ፣ እንድሕር ዝኾነ ታይፓ ተሚያ እንታይ የለ መሲልኪ? ክፍኣት ክሓስብ እዩ ትርኢ። ዋ፣ እዚኣስ ክፍኣት እያ ገለ ትብል ኣብኡ ኮይንካ ማለት እዩ። ንኣብነት ግብዝና፣ ቅንኣት ገለ፣ ግብዝና፣ ቅንኣት ገለ ክትርኢ ከለኻ፣ ሳምሃው ነቲ ሸውሃትካ እዩ ዝዓጽው ዘሎ። ቃል ኣምላኽ ንዓ ተበልካ ሽዑ፣ ኣበይ? ካበይ? ምኽንያቱ እንታይ ይበሃል? ዓጺኻ ኣለኻ። ዓልገት ዓጽዩ፣ ዓልገት ዓጽይዎ ስለ ዘሎ። ሕጂ ቀሊል፣ ከቢድ ይመስለክ፣ ቀለልቲ ነገራት እዮም ሰብ ድሕዞም። ቀሊል ነገር እዩ። ምኽንያቱ ካልእ ትርእዮ የብልካን። ዩቲዩብ ደይትርኢ፣ ኣነ ኣይትረኣይ ኣይኮንኩን ዘለኹ። ግን ከምኡታት ገለ እንድሕር ኣውሒድካዮ፣ በቃ ሽውሃትካ ክፉት እዩ። እታ መጽሓፍ ቅዱስ ኢንፎርሜሽን ኣብኡ ዘሎ፣ ከይጋነና እምበር፣ ዋላ እቲ ዜና ኣብዚ እዩ ዘሎ። ማለት ኣሰማምዓ ኣፈላለ እምበር፣ ዜና እውን ኣብዚ ኣሎ። ዜና እንተደሊኻ እውን ኣብዚ ኣሎ። ሓድሽ ነገር የለን ኢሉ። እንታይ እሞ፣ ሕጂ ካብዚ ንላዕሊ እንታይ የለን። ግን ከመይ ትኣምን፣ ከመይ ትሓስብ እዩ እቲ ፍልልይ ማለት። ሕጂ፣ ዋይ፣ ኣብዚኣ ከምዚኣ ኣላ፣ ኤርምያስ ከምዚኣ ኢሉ ኣሎ፣ ገላትያ ከምዚኣ ኢሉ ኢልካ ትሓስብ ዘሎ፣ ሸውሃትካ ከፊትካ ዓብዩ እግዚኣብሔር ክጥቀመልካ ዘሎ ተኽእሎ ይገፍሕ ካብ ኣብ ካልእ ደሓን ብኣካል ወላ ኣይንሳተፎ፣ ብሩኻት እንዲና። ኣይንሳተፎ ወላ እዚታት ኣብ ዩቲዩብ ኣብ ገለ ግን ይመጸካ እዩ። ፎር ኤግዛምፕል ማለት። ኣሃ፣ ለካ እሱ እዩ እምበኣር ሸውሃት ዝዓጹ። እግዚኣብሔር ሕያዋይ ምዃኑ እንተፈሊጥኩም ሕጂ ነቲ መንፈሳዊ ጸባ ነዚ ሕጂ ባህግዎ እዩ ማለት እዩ። ምብሃግ ትጅምር ማለት እዩ። ባህግኻ ዝዓጹስ እሱ እዩ እየ ድብሎ ኣለኹ። ዩቲዩብ፣ ፌስቡክ፣ ዜና፣ ብዙሕ ኣስማት ክንጠቅስ ንኽእል ኢና። ዕላል፣ ጸወታ፣ ገለ። ንጢሞቴዎስ ከምኡ ኢሉ ኣሎ። እንታይ እዩ ድብል? ቅልት ካባኻ ርሕቕ ኢሉ፣ ኣብ ዕላል ኣንስቲ ኸኣ ርሕቕ ኢሉ። ሕጂ ዕላል ኣንስቲ ኢሉ፣ ዋላ ሎም ዋላ ሰብኡት ኣንስቲ ናይ ዘይኮነስ፣ ማለት ዘይጠቅም ማለት እዩ ብኻልእ ኣዘራርባ። ዘይጠቅም፣ ዘየርብሐካ፣ ኮንስትራክቲቭ ዘይኮነ፣ ኣብ እንታይ ይበሃል ዘይኮነ። ንኣብነት፣ ኩሉ ግዜ ንዛረባ ምስ ኣማኑኤል ነዕልል ኮልና ንዛረባ። ብዙሕ ነገር ከተዕልል ትኽእል ኢኻ። ኢንፎርሜሽን ጥራይ። ንኣብነት ብዛዕባ ስራሕና ነዕልል ኢንፎርሜሽን እዩ። ልበይ ግን ኣይቀጻጸልን እዩ በቲ ዝዛረቦ ዘሎስ፣ በቲ ኣነ ዝዛረቦ ዘሎስ ይነደኒ ድዩ? ቃል ኣምላኽ ክዛረብ ከሎ ግን ይነደኒ እዩ። ሓቃ እኮ እያ፣ ከምዚኣ እኮ እያ ገለ ማለት እዩ። ከከም እቲ ኣቀባብላኻ። ሕጂ፣ ዛትስ ዋይ እዩ ኣብ ካልእ እውን እንታይ ኢሉ? እንዳተዘራረብኩም ቃል ኣምላኽ ይምላእኹም እዩ። ንሓድሕድኩም እንዳተዘራረብኩም። ሕጂ እዚ እቲ ዓብዪ ነገር እኳ ኢኻ ትጽበ እምበር፣ ናብቲ መንፈሳዊ ዕቤት ወይ ከዓ እግዚኣብሔር ንኽጥቀመልካ ሬዲ ዝገብረካ ሓደ ከምዚ እዩ። ብዝተራኸብካ፣ ንኣብነት ንርእስና እንዶ ንፈትሽ። ብዝተራኸብካ እንታይ ተዕልል? ክንደይ ፐርሰንት ነዕልል? ንዕቅኖ ንኽእል ኢና። ክንደይ ፐርሰንት? ብዛዕባ ምንታይ ተዕልል? ብዛዕባ ምንታይ ተዕልል? ገዛና መጺኹም ብዛዕባ ምንታይ ተዕልሉ? ገዛኻ ከይደ እንታይ የዕልል? ብዛዕባ ምንታይ ትዘራረብ? እዚ ውጽኢት እዩ። እንድሕር ካልእ ተዕልል እንድሕር ኮይንካ፣ ብዙሕ ካልእ ነገራት ተዕልል ትኽእል ኢኻ፣ ናይ ግድን ህይወት ስለ ዝኾነ። ግን ካብኡ ዝያዳ ከይዱ እንድሕር ኮይኑ፣ እንታይ እዩ ዝኸውን? ነገር ቅልት እዩ ዝኸውን። ዛትስ ዋይ ሕጂ ንጢሞቴዎስ ብዙሕ መኺርዎ፣ መንእሰይ ስለ ዝነበረ፣ ብዙሕ መኺርዎ ጳውሎስ ማለት እዩ። ያዕቆብ 1 እውን እንተኸይድና፣ ከምኡ ንብላ፣ ወይ ቅድሚኡ ግን ቀዳማይ ጢሞቴዎስ 6 ንኸይድ እሞ ንርአ። ቀዳማይ ጢሞቴዎስ 6፣ ሕጂ፣ ከመይ ጌርና ናብቲ መንፈሳዊ ነገር፣ ነቲ ሸውሃት፣ ናይ ኣምላኽ ነገር ክፉታት ንኽንከውን ገለ ዝሕግዘና እየ ዛረብ ዘሎ። ወይ ነቲ ጽምኣትናስ ዘዕብዮ፣ ጽምኣትካ ዘዕቢስ የድልየካ እዩ። ተዘይኮይኑ እንታይ እሞ፣ ኣነ ተዓጽየ ከለኹ፣ ሸውሃተይ ተዓጽየ ኣሎ፣ ዋላ ስበኸኒ፣ ዋላ ዘምር፣ ዋላ ትንቢት ተዛረብ፣ ኣይ፣ ኣይሃትም። ጀሚሩ ኸዓ ሕጂ ይሃትም፣ በቃ እሞ፣ ናንሰንስ። ኣነ ተዓጽየ ስለ ዘሎ፣ ሓቂ እኳ እዩ፣ ተዓጺኻ ስለ ዘለኻ እምበር፣ እንድሕር ኣብኡ ኣለኻ፣ ክፍት እዩ ድብል። ሕጂ እዚ ብጣዕሚ ወሳኒ ማለት እዩ። ቀዳማይ ጢሞቴዎስ 6:3 ክሳብ። ቀዳማይ ጢሞቴዎስ 6:3 1። 6፣ ቀዳማይ ጢሞቴዎስ 6:3 ክሳብ 11፣ ኣንብባ እስከ ዘለኻ። ቀዳማይ ጢሞቴዎስ 6 10 ናብ 3። ከንብባ ይቐስ ኢለ። ሓደ ካልእ ምህሮ እንተማህረ፣ በቲ ጥዑይ ቃል ጎይታና የሱስ ክርስቶስ፣ በቲ ኣምልኾ ዘለዎ ምህሮን እንተዘይተተሓዘ፣ ንሱ ብክትዕን ብዘባእስን ዘረባ ሓሚሙ እዩ እምበር፣ ሓንቲ እኳ ዘይፈልጥ ጥፉእ እዩ። ንኣብነት ሕጂ ኣነ ንስኹም እንተራኺብና፣ እንዳ ሻሂ ይኹን እንዳ ገለ ይኹን፣ እስከ ሓላ ሓንቲ ጉዳይ እስኪ፣ ና ሓንቲ ክንዲ ኮንስትራክቲቭ ዝኸውን። ብሓቂ እዚ ምናልባት ጎይታ ዝዛረብ ኣሎ፣ ርግጸኛ ኣይኮንኩን፣ ግን ጎይታ ዝዛረብ ኣሎ ኢለ ይኣምን። ንኣብነት ክንዛረብ ከለናስ መካትዒ ዲኻ ተምጽእ? ወይ ቀጥታ ሕቶ ዶ ትሓትት ተገዲሽ? ቀጥታስ ሕቶ ትሓትት ትኽእል እያ። ካብ መካትዒ እስከ እዚኣ እስኪ ንርኣያ፣ ኣዋልድስ የገልግላ ዶ ኢሎሞ? ገለ። ሆ፣ ኣዋልድ ከመይ ገይረን የገልግላ? መጽሓፍ ቅዱስ ከምዚ እዩ ዝብል። ከምዚ እዩ። የገልግላ እምበር መንፈስ ትህነጽ ኣለኻ ዋላ ኣይትህነጽ? ትናወጽ ኢኻ። ከማን ብዙሕ ሰብ ይስበር ኣብ ከምዚታት ማለት እዩ። ኣይሃንጽን እዩ። ዝሃንጽ ኣይኮነን። ሕጂ እንታይ ኢኻ ክትገብር ዘለካ ኣብዚ ከምዚ? ኣልግሰሉ ዝብል ኣሎ። ነንብቦ ኢና ንኣብነት። ብፍትሕን ብዘብእስ ዘረባ ሓሚሙ እዩ እምበር ሓንቲ እኳ ዘይፈልጥ ንፉሕ እዩ። ሕጂ እዚ ጳውሎስ ዝዛረብ ዘሎ ያ ቃል ኣምላኽ ስለ ዝኾነ ኣምላኽ እዩ ዝዛረብ ዘሎ ማለት እዩ። ሕጂ ኣምላኽ ዶ ፈልጥ ዋላ ሰብ? ኣምላኽ ፈልጥ። ኣምላኽሲ ከምኡ ዓይነት ዝዛረብ እንተሎስ ሓሚሙ እዩ ዘሎ እዩ ዝብል ዘሎ። ሓሚሙ እዩ ዘሎ እምበር ጥዑይ ኣይኮነን ማለት እዩ። ባእሲ ጥራይ እዩ ኮይኑ ማለት እዩ። ካብዚ እዩ ቅንኢ ዝመጽእ፣ ባእሲ ዝመጽእ፣ ጸርፊ ዝመጽእ፣ ሕሱም ጥርጥር፣ ናይቶም ሓሳቦም ዝጠፍኡ ሓቂ ዝሰኣኑ ሰባት ብርቱዕ ጽልኢ ዝመጽእ፣ ካብ ከምዚኣቶም ዝመሰለ ረሓቕ እዩ። ሲምፕል። ክትርሕቖ ዘለካ እዩ ማለት። ክትዕ፣ ባእሲ፣ ገለ ክትሃንጽ ክንዲ ትመጽእ እንታይ ትኾን ማለት እዩ? ፍልጠትካ ከተርኢ ወይ ከዓ ከምዚታት ገለ ዘይሃንጽ፣ ነቲ ነፍስን መንፈስን ዘይሃንጽ ማለት እዩ ይኸውን ማለት እዩ። ሕጂ ህዳም ዝብል ስለ ዘሎ፣ ረሓቕ ዝብል ዘሎ፣ ትጥቀመሉ ጽቡቕ ምህዳም ዘድልዮ ምህዳም ኣሎ፣ ምርሓቕ ዘድልዮ ከዓ ትርሕቖ ኣለካ ማለት እዩ። እዚ ኣብቲ እዋን ካልኦት ዓይነት ሰባት ስለ ዝነበሩ፣ እዚኣቶም ኣምልኾኦም መነባብሮ ረብሓ ከም ዝኾኑ እዩ ዝመስሎም። ግናኸ ኣምልኾኦም ምስ ይኣኽለ ምባል ዓቢ ረብሓ እዩ። ማለት ናብ ዓለም ሓንቲ እኳ ኣይመጸናን እሞ፣ ሓንቲ ክንወስድ ኣይከኣለናን እዩ። ቀለብናን ክዳናን እንተሃለናስ ንሱ ይኣኽለና። እቶም ክህብትሙ ዝደልዩ ግና ኣብ ፈተና መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናይ ዕሽነት ጉድኣትን ትምኒት እዮም ዝወድቁ። እቲ ፍቕሪ ገንዘብ ሱር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ሕጂ 11። ኣታ ናይ ኣምላኽ ሰብ፣ ንስኻ ግን ካብዚ ህደም እሞ ደድሕሪ ጽድቂ፣ ናብን ናብን ደድሕሪ መን ኪድ ይብላ? ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ዘሎ እምነት ተጋደል። ሕጂ እንታይ ዘርድአካ? ካብ መን ክትከይድ ክትወጽእ ኣለካ? ናብ መን ክትከይድ ኣለካ? ንጹር ጽሑፍ እዩ ማለት እዩ። ሕጂ ናይ ምርጫ ሕቶ እዩ ማለት እዩ። ናይ ከምዚ ናይ ድርቅና ገለስ ኣይኮነን፣ ምርጫ እዩ። እንታይ እሞ ክትገብር? ምኽንያቱ እንድሕር ክትዓቢ ደሊኻ ክትመርጾ ዘለካ እዩ። ክትዓቢ እንድሕር ደሊኻ እሱ እኳ እዩ ኮለል ዘይምውሳን እኳ እዩ ኮለል ዘብለኒ። ካብ ዘብለና ንበል ኮለል ዘብለካ እሱ እዩ። ድሕር ዘይወሰንካ ኮለል ኢኻ ትብል፣ ለውጢ ትኸውን እያ። ንምጻእ እንዶ፣ ንጻባጸብ እንዶ፣ ክንደይ ጌርና ናብ ጎይታ? ክንደይ ተባሂልና እኳ፣ ክንደይ መጽሓፍ ቅዱስ ኢልና ዝጸንዐ ቃል ትንቢት፣ ትንቢት ነቢያት መቸም ተዛሪቦም ኣለዉ፣ መንፈስ ኣምላኽ ዝደረኾም ሰባት ዝተዛረብዎ ኣሎ። እንታይ ኮይኑ ዘይፍጸም እንድሕር ኢልና፣ ስቲል ከምቲ ንብሎ ዝጸናሕና፣ ነቲ ሸውሃት ጽቡቅ ጌርና፣ ነቲ ሸውሃትና ጽቡቅ ጌርና ኣይከፈትናዮን። ወይ ከኣ ከምዚ ክብሎ ዝጸናሕኩ፣ ካብቲ ልገስ ዝተባህሎ ኣይትለግስን ማለት እዩ። ወይ ብትኽክል ኣይትጥቀመሉን ማለት እዩ። ስለዚ ያዕቆብ 1:21 እውን ተመሳሳሊ ምስታ ናይ ቀዳማይ ጴጥሮስ 2 እንደ ቅድም ገለ ርሓቕ፣ ሽዑ ነቲ ትኩር ቃል ብእምነት ተቐበሎ እዩ። መጀመርታ ግን ዝርሕቕ ኣሎ። ከና ተንቢብናዮ፣ ሶ ኢልካስ ክትቅበሎ ትኽእል ኢና፣ ክትሓዋወስ እዩ እምበር። ክትለግስ ትቕበሎ ሽዑ ማለት። ቀዳማይ ያዕቆብ 1። ካብ 19 ከሎ፣ ፍቑራት ኣሕዋተይ፣ እዚ ትፈልጡ ኢኹም፣ ኩራ ሰብኣይ ጽድቂ ኣምላኽ ኣይገብርን እዩ። ብኹራ ከማን ጀሚሩ ኣሎ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን። እዚኣ ሕጂ ብዙሕ እዋን ኣብዚ እዋን ትፍጸም ዘላ ኮይና ብናተይ ክሪኦ ከሎ ኣይትስምዓንን እያ። እዛ ንምስማዕ ቅልጡፍ፣ ንምዝራብ ደንጓይ ዝብል በንጻሩ እዩ ካትሪ። ንምዝራብ እዩ ሰብ ቅልጡፍ እምበር ንምስማዕስ እንታይ ይበሃል? ዋላ እስኪ ኣነ ዲሲፕሊን ገብረላ ኢለ ዋላ ፍትና ተዛረብ ንበል። ዋላ ተኣከየስ ክሳይ እንዲሞ ገለ ትብል ማለት እዩ። ሕጂ ክተለማምዳ ከለኻ ነብስኻ ግን ብድሕሪኡ ዝመጽእ በረኸት ረኣዮ። ንምዝራብ ደንጓዩ፣ ብኹራ ደንጓዩ። ስለዚ ንርኽሰት ዘበለ ብዝሒ ክፍኣትን ኣርሕቑ ኢሉ። ሕጂ ርኣይ፣ ኣርሕቑ፣ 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 ኣርሕቑ ዝብል ኣሎ። ያዕቆብ ድዩ ዘይተረድኦ ኮይኑ ዝረሓቕ ኣሎ? እንታይ ደኣ እሞ ዝረሓቕስ ኣሎ ማለት እዩ። ዝረሓቕስ ኣሎ፣ ተርሕቆ ዘለካ ነገር። ኣልግስ ዝበለካ ኣልግስ ዝብሎ ኣሎ ማለት እዩ ጴጥሮስ። ስለዚ ሽዑ እንታይ ግበሩ ኢሉ? ነቲ ነፍስኹም ከድሕና ዝኽእል ነፍሲ፣ ኣየነይቲ እያ ነፍሲ? ስምዒት፣ ፍልጠት እውን ኣብኡ ሓንሳብ ተቐመጠ፣ ገለ ዝሓዘት ማለት ነታ ነፍሲ ትብልሲ ንዕኦም እንታይ ግበሮም? ቃል ኣምላኽ ተቐበሉሉ ኢሉ ማለት እዩ። ነቲ ቃል፣ ነቲ ነፍስኹም ከድሕና ዝኸኣሎ ትኹል ቃል ብገርህነት ተቐበሉ ኢሉ። ሕጂ ግርህነት ማለት እንታይ ማለት እዩ? ባዶ ምዃን ማለት እዩ። ዝለግስ ምስ ለገሰ ኖርማል ይትከል ማለት እዩ። ከይበዝሓና እዚኣ ኣኽላናይ ካብዚ ንላዕሊ እውን ኤኒሃው እንታይ ክብል ደልየ፣ ሰለስተ ዓይነት ርኢና ኣለና። እቶም ክልተ ኔጌቲቭ ወይ ኣዎንታዊ፣ ኣሉታዊ፣ እቶም ታሳሳይ ግን እንታይ ይበሃል ኮይኑ፣ ግን ኣብ ትኽክል ሓዲድ ወይ ከዓ ኣብ ትኽክል መንገዲ ኮይኑ፣ ግን ከምዚ ውረድ ዝኾነ ማለት እዩ። ግን ኣብ ፖዚቲቭ እዩ ዘሎ፣ ትራክ ጀሚሩ ኣሎ፣ ግን እንታይ ትኸውን? ትወርድ፣ ዲብ፣ ትወርድ፣ ሓንሳእ ትዕጾ፣ ሓንሳእ ትኽፈት፣ ሓንሳእ ትዕጾ፣ ትኸፈት፣ ትዕጾ ክኸውን ከሎ፣ እንጥቀመልና ኣገባብ ወይ ከዓ መጽሓፍ ቅዱስ ክንሪኦ ከለና፣ እንታይ እንታይ ግበሩ ዝተባሃሉ ከም በዓል ጢሞቴዎስ ብኡ መንገዲ ከም በዓል ጴጥሮስ ዝመኸርዎ ማለት እዩ፣ ክትርሕቕ ትኽእል ኢኻ ማለት እዩ። ብኸምዚ መንገዲ ኸዓ መንፈሳዊ ጽምኣትካ ወይ እቲ ኣምላኽ ዝበሎ ነገራት እንታይ ይበሃል? ቀሊል እዩ ብድሕሪኡ፣ ኣይ ቲንክ፣ መንፈሳዊ ነገር ንክትቅበል፣ መንፈስ ቅዱስ ክዛረበካ ሕርኽርኽ ዝብለካ ነገር የለን። ቃል ኣምላኽ ክዛረብ ከሎ ሲምፕል ንክርደአካ ኣይከብደካን። መንነት ናይ ሰብ ብዙሕ ኣይግድሰካን እዩ ሽዑ። መን እዩ ተዛሪቡ ገለስ ኣይገድስን እዩ ማለት እዩ። ምኽንያቱ ኦልሬዲ ካብቲ ናይ ስጋ ኣታችመንት ስለ ዝወጻኻ ማለት እዩ። ኣምላኽ ይመስገን፣ ናይ ሎማዓንቲ ቃል እዚ እዩ ነይሩ። ጎይታ ኣዚዙ ይባርኩም። ስለ ቃሉ ኸዓ ኣምላኽ ይመስገን። ከነመስግን ኢና እሞ ክንውድእ ኢና። የሱስ ጎይታ ቅድሚኡ ግን ኣብ ሰለስተ እናኸፊልናዮ፣ ምናልባት ሰለስተ ዓይነት ሰባት ኢና ዘለና ማለት እዩ። ምናልባት ኩላህና ኣብ ሓንቲ ክንህሉ ንኽእል፣ ምናልባት ኩላህና ኣብ ክልተ፣ ኣብዘን ክልተ ክንህሉ ንኽእል፣ ወይ ከዓ ኩላህና ኣብዛ ሳልሰይቲ ክንህሉ ንኽእል። ስለዚ በዚ ክብሎ ዝጸናሕኩ፣ መጀመርታ እንታይ ከድልዮ፣ ኢንፋክት ኩላህና ብርሃን ዝረኸብና ኢና። እታ ካልኣይቲ ግን ከምዚ ናንሰንስ ዝኾነና ነገራት ክንጽሊ ኢና ማለት እዩ። ነገራት ናይ መንፈሳዊ ነገር ትርጉም ኣሎ። ሕጂ ኣነ ኣብዚ ክዛረብ ከለኹ ከም ኣምላኽ ዝዛረብ ዘሎ ጌርና ንውሰዶ። ሽዑ ንሕና ኸዓ ክንልወጥ ኢና ማለት እዩ። ኢየሱስ ጎይታ እዩ። እስከ ንጸሊ። ከምቶም እስራኤላውያን እግዚኣብሔር ብዙሕ